ሰላም ዝኸበርኩም ተኸታተልትና፣ ከመይ ትውዕሉ? እምበኣርከስ ናይ ሰዓት ዜናታት ሒዘ መጺአኩም ኣለኹ። መጀመርታ ግን ኣርእስታቱ። ንኤርትራን ደቡብ ኮርያን ዝምድነአን ኣመልኪቱ ዝወጸ ሓድሽን እዋናውን መግለጺ። ንህሉው ኩነታት ኤርትራ ኣመልኪቱ ዝወጸ ሓድሽን እዋናውን መግለጺ። ወናኒ ሓደ ካብቶም ብኤርትራውያን ዝውነኑ ዕዉታት ትካላት ኣፕቴክ ኣፍሪቃ ኢንጂነር ግርማይ ኣብርሃም ኣብ ዋዕላ ኣፍሪቃ ፎረም ተሳቲፉ። እስራኤል ብሓማስ ጅሆ ተታሒዞም ካብ ዝጸንሑ ኣርባዕተ ነጻ ወጺኦምን ካልኦትን ዝብሉ ዜናታት ሒዝና መጺናኩም ኣለና። ሰናይ ምክትታል። ንርክብ ኤርትራን ደቡብ ኮርያን ኣመልኪቱ ዝወጸ ሓድሽን እዋናውን መግለጺ። ኣብ ርሑቕ ምብራቕ እትርከብ እሞ ሓንቲ ካብተን ኣብ ሓጺር ግዜ ውንጩፍ ምዕባለ ኣመዝጊባ ከም ኣብነት እትጥቀስ ሃገር እያ። ናይዛ ሃገር ኣንጸባረቕቲ ፍርያት ብኣገልግሎቶምን ተወዳዳሪ ዓይነቶምን ኣብ ቅድመ ግንባር ስለ ዝስርዑ ዘይበጽሕዎ ሃገርን ዘይረገጽዎ ጽንፍን ዳርጋ የለን። እወ፣ እዛ ንብላ ዘለና ሃገር፣ ሃገረ ደቡብ ኮርያ እያ። ደቡብ ኮርያ ክትለዓል ከላ ድማ ምስኣ ከይተጠቕሰት ዘይትተርፍ ሳምሰንግ ትበሃል ዓርመሽሽ ኩባንያ ኣላ። ኩባንያ ሳምሰንግ ካብ ደቂቕ ምስማር ክሳብ ዓበይቲ ህንጻታትን ድልድላትን ዘለዉ ነገራት በብዓይነቶም እትሰርሕ፣ ውሩያት ተንቀሳቐስቲ ቴሌፎናት፣ ረቀቕቲ ቀመራትን ዝተፈላለዩ ብሉጻት ኣገልግሎታትን ወዘተ ንውሽጣውን ዓለማውን ዕዳጋ እተቕርብ ኣላ እተባህለት ድንቂ ትካል እያ። ስለዚ እዮም ከኣ ኮርያውያን ካብ ሳምሱንግ ክትክወል ማለት ዘበት ምዃኑ ዝኣምኑ። ኣብ ኩሉ ነገሮም ንሳ ስለ ዘላ ኸኣ፣ ንሳ ከም ገለ ኮይና እንተቆሪራ፣ ዜጋታት ኮርያ ደጋጊሞም ከም ዝህንተሱ ዝዝረብ። ብፕሬዚደንት ሃገረ ኤርትራ ኣቶ ኢሳያስ ኣፈወርቂ ዝምራሕ ላዕለዋይ ልኡኽ ሃገረ ኤርትራ ኣብ ሓበራዊ ኣኼባ ደቡብ ኮርያን ሃገራት ኣፍሪቃን ንኽሳተፍ ናብታ ሃገር ኣምሪሑ ከም ዝቐነየ መቸም ዝፍለጥ እዩ። ላዕለዋይ ልኡኽ መንግስቲ ኤርትራ ዘካየዱ ዘሎ መገሻ ባህጊ ናይ ኣኼባን ኣሳእልን ሃልይዎ ወይ ዙረት ዘንቀሎ ዘይኮነስ፣ ኤርትራ ነቒላትሉ ዘላ መንገዲ ህንጸትን ዕቤትን ዝድርዕ ስምምዓት ንምፍርራም እዩ። ኣብቲ ፈለማ ናይ ናጽነት ዓመታት ናብ ሃገርና ኣትያ ኣብ ህንጸት ኣባይቲ ኣደናቒ ኣሸርኣ ኣንቢራ ተጸዋዒ ስም ክትበቅር ዝኸኣለት ሃገር እንተላ፣ ደቡብ ኮርያ ቀዳመይቲ ተጠቃሲት እያ። ነዚ ኣብ ባይታ ዘሎ ሓቂ ከም ሰነድ ወሲድካ ምስዛ ሃገር ዝግበር ሓባራዊ ሽርክነት ጠቓምነቱ ከሎ ጌና እዩ ዝረኣየካ። እዚ ማለት ንጣልያንን ንደቡብ ኮርያን ብምዕዳም ጥራሕ ካብቲ ዘድልየና ጽላታት ሞቀሊት ኣንበሳ ኣሚንና ንህቦም መሻርኽቲ ሒዝና ኣለና ማለት እዩ። እቶም ካልእ መጋየጽስ ይትረፍ ነዞም ክዳኖምን ጫማኦምን ሳሕቲ ግርህ ኢሎም ክቕይሩ ንማሕላ እኳ ዘይትርእዮም እሙናት ልኡኻት ብኹሉ ነገሮም ብርቂ ዝኾነ እዮም። ተኣምኖ ልኢኽካስ ገይሩለዩ ኣይትበል። ምጭጫሕ ፖለቲካዊ ፓርትታት ኣብ ትሕቲ ዝብል ኣርእስቲ ዝወጸ ሓድሽን እዋናውን መግለጺ። ኤርትራ ድሕሪ ናይ 30 ዓመታት መሪር ቃልሲ ኣብ 1991 ብሳላ መስዋእቲ ጀጋኑ ደቃን ብሳላ ጽኑዕ መትከል ኣብ ውሽጥን ደገን ዝነብር ህዝባን ሓራ ወጺኣ። ቀጺሉ ድማ ሪፈረንደም ብምግባር ብ99.805 ሚእታዊት እወ ንናጽነት ድምጺ ኤርትራ ነጻን ልኡላዊትን ሃገር ምዃና ኣብ ዓለም ተፈሊጣ። ኣብ ኣፍሪቃ እታ ነጽነታ ተመንዚዓ ክንሳ ድሕሪ መሪር ቃልሲ ናጽነታ ዝኣወጀት እንኮ ሃገር፣ ሃገር ኤርትራ ጥራይ እያ። ይኹን ደኣ እምበር እቲ ተጻብኦታት ኣይቃህመን። ገና ታተ እንዳበልና ብቁጠባን ጸጥታን ጽቡቕ እንዳመረሽና ከለና ድማ ኣብ መፋርቕ 90ታት እቲ ደግሲ ናይ ምግባት እንዳነሃረ ከይዱ። ባድመ ብዝብል ሽፋን ሃገር ኤርትራን ህዝባን ንምዕናው ውሽማ ኣዴኻ ዝበለካ ግበር ዝብል ኣዝዩ ዕባራን መሕፈሪን ዝኾነ ሓንካስ ፖለቲካዊ መትከል ወያነ ብምዕራባውያን ዝተባረኸ መጠነ ሰፊሕ ወራር ኣብ ልዕሊ ኤርትራ ተኣወጀ። እታ ቁስልኹም ኣይትሕከኹ ትብል መንታ መልሓስ ቁስሊ ከይነቐጸ መልሓሳ ዓጺፋ ናይ ባዕዳውያን ረድኤት ክትልሕስ መቓልስታ ክሒዳ ንጽንተት ኤርትራውያን ምስ ባዕዳውያን ተሻረኸት። ባድመ ተወሪራ ብዝብል ኣምሓራ ኣሎ፣ ቤንሻንጉል ኣሎ፣ ደቡብ ኣሎ ወዘተ እንዳበልካ ዝግበር ናይ ዓይኒ ብለይ ስኒ ብለይ ዓሻ ሓሸውየ ምስ ተጀመረ እቲ ጎንጺ ኪኖ ዶብ ተሳጊሩ ኤርትራውነትን ሃገረ ኤርትራን ንምፍራስ ዝተፋሕሰ ፍሕሶ ምዃኑ ብቐሊሉ ምርዳእ ይከኣል። ብፍላይ ድማ ነዚ ውዲት ዝቕልሱ ዝነበሩ ወከልቲ መንግስቲ ኣሜሪካ ከም በዓል ቲቦር ናሽን ሱዛን ራይስን ሓዊስካን መለስ ዜናዊ ኣጆኻ እንዳበሉ ሃገረ ኤርትራ ንምዕናው ዘሳወርዎ ሽርሕታት ክሳብ ሕጂ ዘይደቀስሉ መስኩርለይ ዘየድልዮ ሓቂ እዩ። እዚ ሽርሒ እዚ ምስ ፈሸለ እቲ ቀጺሉ ዝመጸ ተጻብኦታት ምውዳብ ፖለቲካዊ ፓርቲታት ዋላ እኳ ምውዳብ ፖለቲካዊ ፓርቲታት ኣቐዲሙ ዝነበረ እንተኾነ መርኣያ ናይዚ ድማ ካብ 1990ታት ጀሚሩ ክሳብ ሕጂ እልፊ ሓንጨ መንጨ ፖለቲካዊ ፓርቲታት ተጫጭሐን ይጫጭሓን ኣለዋ። እዚአን ድማ ብስም ኣውራጃ፣ ብስም ሃይማኖት፣ ብስም ቀቢላ፣ ብስም ቆላ ከበሳ ወዘተ እንዳገበርካ ነቲ ካብ ዘበነ ቱርኪ ጀሚሩ ዝተነድቀ ከም ዓረ ዝተረረ ሓድነት ህዝቢ ኤርትራ ንምዕናው ሚልዮናት ዶላራት ወፍሪ ተገይሩለን ዝንቀሳቐሳ ፖለቲካዊ ውድባት እየን። ዋላ እኳ ኩለን ጠፊሸን ሃለዋተን ኣጥፊአን እንተኾና፣ እቲ ብምዕራባውያን ዝምወል ዘራጊ ማይ ባዕዳዊ ሓይልን ዕሱባቶምን ክሳብ ዝሃለወ፣ ድሕሪ ምውዳቕ ስርዓት ወያነን እቲ ምጭጫሕ ፓርቲታትን ተጻብኦታትን ኣብ ቦትኡ ኣሎ። ወናኒ ሓደ ካብቶም ብኤርትራውያን ዝውነን ዕዉታት ትካላት ኣፕቴክ ኣፍሪቃ ኢንጂነር ግርማይ ኣብርሃም ኣብ ዋዕላ ኣፍሪቃ ፎረም ተሳቲፉ። ኣብ ተተካኢ ናይ ጸሓይ ጸዓትን ናይ መስኖ ሕርሻ ዝሰርሕ ኣብ ኡጋንዳ ዝመደበሩ ኣፕቴክ ኣፍሪቃ ኤርትራዊ ኢንጂነር ግርማይ ኣብርሃም ኣብ ዓመት 2021 ትርጉም ዘለዎ ወይ እውን ጽልዋ ዘለዎ ትካል ተባሂሉ ስልማት ረኺቡ ምንባሩ ይዝከር። ብተወሳኺ ግርማይ ኣብ ኣፍሪቃ ንዝሰርሑ ፈጠርቲ ስራሕ ዝኾኑ ትካላትን ውልቀ ሰባትን ኣብ ነፍሲ ወከፍ ናይ መተባብዒ ሽልማት ዝህብ ትካል ኣፍሪቃ ቢዝነስ ሄሮ ቀዳሞት 10 ኮይኑ ክርቋሕ ክኢሉ ኣሎ። ኢንጂነር ግርማይ ዘርኣይ ኣብ ዩኒቨርሲቲ ኣስመራ ብዓውደ ትምህርቲ ሜካኒካዊ ምህንድስና ድሕሪ ምምራቑ ምስ ሓዉ ብምዃን ኣፕቴክ ኣፍሪቃ ተባሂሉ ዝጽዋዕ ትካል ዝምስርቱ እዮም። እስራኤል ብሓማስ ጀው ተታሒዞም ካብ ዝነበሩ ኣርባዕተ ነጻ ወጺኦም ክትብል ገሊጻ። 7 ጥቅምቲ ብሓማስ ጀው ተታሒዞም ካብ ዝተወስዱ ኣርባዕተ ትማሊ ብዝተኻየደ ስርሒት ነጻ ወጺኦም ናብ ስድሮም ከም ዝተጸንበሩ እስራኤል ክትሕብር እንከላ፣ ሰብ መዚ ፍልስጤም በቲ ስርሒት ሓያለ ሰላማውያን ሰባት ከም ዝተቐትሉ ገሊጾም። እቶም 7 ጥቅምቲ ካብ ናይ ሙዚቃ ፌስቲቫል ብሓማስ ጀው ተታሒዞም ንሸሞንተ ኣዋርሕ ኣብ ትሕቲ ቀይዲ ሓማስ ዝጸንሑ፣ ትማሊ ቀዳም በቲ ፍሉይ ስርሒት እስራኤል ነጻ ዝወጹን ጓል 26 ዓመት ናኦ ኣርጋማኒ፣ ወዲ 22 ዓመት ኣልሞንግ ጃን፣ ወዲ 27 ዓመት ኣንድሬ ኮስሎፍ፣ ከምኡውን ወዲ 41 ዓመት ሽሎሚ ዚፍ ከም ዝኾኑ እስራኤል ሓቢራ። ሰራዊት እስራኤል ብደብዳብ ነፈርቲ እናተሰነዩ ኣብ ከባቢ ኑሰራት ብዘካየድዎ ስርሒት እዮም ነዞም ኣርባዕተ ብሓማስ ጀው ተታሒዞም ዝነበሩ ነጻ ከውጽዎም ክኢሎም። እንተኾነ ሰብ መዚ ፍልስጤም በቲ ስርሒት ሓያለ ሰባት ከም ዝተቐትሉ ገሊጾም ኣለዉ። ኣብ ቃዛ ዝርከባ ክልተ ሆስፒታላት ብሰንኪ እቲ እስራኤል ዘካየደቶ ስርሒት 70 ሰባት ከም ዝተቐትሉ ኣረጋጊጽና ኣለና ክብላ እንከለዋ፣ ቤት ጽሕፈት ሚድያ ሓማስ ብወገኑ ቁጽሪ ምዉታት ብውሕዱ 210 ከም ዝኾነ ገሊጹ። ወሃቢ ቃል ሰራዊት እስራኤል ዳንኤል ሃጋሪ ብወገኑ ቁጽሪ በቲ ደብዳብ ዝሞቱ ሰባት ትሕቲ 100 እዩ ኢሉ። ኣብ ማሕበራዊ ሚድያ ዝተዘርግሐ ምስልታት ግን እቲ ደብዳብ ኣዝዩ ጽዕጹዕ ምንባሩን ሆስፒታላት ብህሩማትን ምዉታትን ኣዕለቕሊቐን እንከለዋ የርኢ። ኣብ መንጎ እቶም ዝሞቱ ቆልዑ ከም ዝነበሩ እውን ኣብቲ ምስሊ ይረአ ኣሎ። ወሃቢ ቃል ሰራዊት እስራኤል ዳንኤል ሃጋሪ እቲ ስርሒት ኣዝዩ ቅርጡውን ዕላምኡ ዝሃረመን ከም ዝነበረ እዩ ዝገልጽ። ኣብቲ ስርሒት ሓደ ካብ ፍሉያት ሓይልታት እስራኤል ተሃሪሙ ናብ ሆስፒታል ምስ በጽሐ ከም ዝሞተ እውን ክፍለጥ ተኻኢሉ ኣሎ። ዳንኤል ሃጋሪ ኣርባዕቲኦም እቶም ካብ ሓማስ ነጻ ዝወጹ ጥዕንኦም ኣብ ጽቡቕ ኩነታት ከም ዝርከብን ኣብ ጥቓ ከተማ ተል ኣቪቭ ኣብ ዝርከብ ማእከል ጥዕና ምስ ስድርኦም ክራኸቡ ከም ዝተገብረን ገሊጹ። ቀዳማይ ሚኒስተር እስራኤል ቤንያሚን ናታንያሁ ነቲ ብሰራዊት እስራኤል ዝተኻየደ ስርሒት ብምንኣድ ትብዓታውን ብልሓታውን ስርሒት ብምባል ገሊጹ። እቲ ቀዳማይ ሚኒስተር ብምስዓብ ነቲ ስርሒት ክሳብ ንውድኦን ነቶም ብህይወቶም ጅሆ ተታሒዞም ዘለውን ሬሳ ናይቶም ዝሞቱን ኩሎም ናብ ገዝኦም ክሳብ ንመልሶም ስርሒታት ካብ ምክያድ ደው ኣይክንብልን ኢና ኢሉ። ሚኒስተር ምክልኻል እስራኤል ዮቭ ጋላት ብወገኑ ሰራዊት እስራኤል ነቶም ኣርባዕተ ነጻ ንምውጻእ ናብ ብርቱዕ ሓዊ ከም ዝኣተወ ብምግላጽ፣ ኣነ ኣብ ሰራዊት እስራኤል ን47 ዓመታት እየ ሰሪሐ፣ እዚ ስርሒት ከኣ ሓደ ካብቶም ብዓይነይ ዝተዓዘብክዎ ጅግንነታዊ ስርሒታት እዩ ኢሉ። ኣብቲ ስርሒት ኣሜሪካ ንእስራኤል ስለያዊ ሓበሬታ ብምስናቕ ከም ዝተሓጋገዘት መሻርኽቲ ቢቢሲ ዝኾነት ማዕከን ዜና ሲቢኤስ ካብ ሰብ መዚ ኣሜሪካ ብዝተረኽበ ሓበሬታ ከተረጋግጾ ክኢላ ኣላ። ስድራ ናይቶም ነጻ ዝወጹ ኣብ ዝሃብዎ መግለጺ፣ እቲ ስርሒት ኣዝዩ ዝድነቕ ምንባሩ ብምግላጽ ንሰራዊት እስራኤል ኣመስጊኖም። እቶም ስድራ ብምስዓብ፣ መንግስቲ እስራኤል ገና ነቶም ኣብ ትሕቲ ሓማስ ጅሆ ተታሒዞም ዘለዉ 120 ነጻ ናይ ምውጻእ ሓላፍነት ከም ዘለዎ ኣዘኻኺሮም። እቲ ስርሒት ኣብ ጥቓ መዓስከር ተመዛበልቲ ኑሰራት ዝተኻየደ ኮይኑ፣ ኣብ ጥቓ ብዙሕ ሰብ ብጻዕቂ ዝነብሮ ስለ ዝተኻየደ ብዙሕ ሞት ከም ዘኸተለ እዩ ብወገን ፍልስጤም ዝሕበር ዘሎ። ሰብ መዚ ሓማስ በቲ እስራኤል ትማሊ ዘካየደቶ ስርሒት ብውሕዱ 400 ሰባት ከም ዝቖሰሉ እዮም ዝሕብሩ ዘለዉ። ፕሬዚደንት ፍልስጤም ማሕሙድ ዓባስ፣ ባይቶ ጸጥታ ሕቡራት ሃገራት ነቲ ብእስራኤል ዝካየድ ዘሎ ደማዊ ጽንተት ብህጹጽ ክዝትይሉ ጸዊዑ። ላዕለዋይ ወኪል ጉዳያት ወጻኢ ኤውሮጳ ሕብረት ዝኾነ ጆሴፍ ባሮል ብኤክስ ኣብ ዘመሓላለፎ መልእኽቲ እውን፣ ካብ ቃዛ ዝመጸና ዘሎ ጸብጻብ ካልእ ጽንተት ሰላማውያን ሰባት ዘርኢ እዩ ድሕሪ ምባል፣ ነዚ ብኸቢድ ንኹንኖ፣ ብቕጽበት ከኣ ደው ክብል ኣለዎ ኢሉ። ዕጡቓት ሓማስ ብ7 ጥቅምቲ ኣብ ልዕሊ እስራኤል ሃንደበታዊ መጥቃዕቲ ብምፍናው ኣስታት 1200 ሰባት ቀቲሎም፣ 251 ሰባት ጅሆ ሒዞም ምስ ወሰዱ፣ እስራኤል ብዘካየደቶ ብተደጋጋሚ መጥቃዕትታት ቁጽሪ ኣብ ቃዛ ናይ ዝሞቱ ሰላማውያን ሰባት 36,801 ከም ዝበጽሐ ጸብጻባት ይሕብሩ ኣለዉ። ኣብ ዝሓለፈ ሕዳር ኣብ መንጎ ሓማስን እስራኤልን ብዝተገብረ ስምምዕ ካብቶም ጅሆ ተታሒዞም ዝነበሩ 105 ነጻ ክልቀቑ እንከለዉ፣ እስራኤል ብወገና ካብቶም ኣሲራቶም ዝነበረት ፍልስጤማውያን 240 ነጻ ከም ዝሰደደት ይዝከር። እምበኣርከስ ዝኸበርኩም ተኸታተልትና፣ ናይ ሰዓት ዜና መሰናዶና ኣብዚ ይፍጸም። ሓደሽቲ ዜናታት ንምክትታል ሰብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።